عرست زينام كلهم ኢትዮጵያውያን ኣብ ጉዳይ ባሕሪ ናይ ባዕሎም መስተዋጽኦ ክገብሩ ከም ዝግባእ ተመላኺቶም ንካልኣይ ወለዶ ዲያስፖራ ዝተገብረ ጻውዒት ኣብ ወጻኢ ዝዓበዩ ትውልዲ ኢትዮጵያውያን ዜጋታት ዘለው ዕድላት ተገንዚቦም ኢንቨስት ንኽገብሩ ዘኽእል ተባሂሉ ካብ ወጻኢ ብሪክስ ኣብ ልዕሊ ቁጠባ ብዝፈጠሮ ምንቅቃሕ ነፃ ዕድል ብዙሓት የነቃቅሒ ክብሉ ፕሬዚዳንት ኒኮላስ ማዱሮ ገሊጾም سلام طعنا بلي كبرات تملكتي معد زينة جميرو زيناتات دما نبرهان فسايم فلما حصرت زيناتاتنا كنكبل هاجر لخ مدرخ مفكر موصات حقي اب كتما حرر يكايدلهم ابتي مدرخ ذات افو غباي بايتوكل تاغسج افو حويسو افو غباي بيت مخري فيدريشن اغنيو تشاغر بريزيدنت العلواي بيت فردي فيدرال تيودروس مهرت رئيس محدار كل الحرري ايت اوردين بدري افو غبايتات ابيات مخري فيدرال كللاتن كلتين من محدارات كتمان ترخيبهم ابتي مدرخ حفظات مسرح حجر لخ كوميشن مخكر حفظات ما تلمي ترانسفورميشن سوبرفيجن ابيات فردن تكالات فتحن كمون صبصاب حفظات ما سوبرفيجن قريبو لزب كغبر لزبل تصبيتلهم كابزي بتوساقي ناي قصال انفت كم زقمت غلغالوت زينا ኢትዮጵያ صبصيبوم كم هاجر حدنت بزلقنت نمهناز زت اساسرو ترخات مهناز يدل كبلو مكتل بريزيدنت بارتي بلصقنا ايت ادم فرح غليصوم نبزحنت منبر بزول مري حساب هاجر لخ معالت حدنت እናት خبر يركب ዋና ቤት ጽሕፈት ፓርቲ ብልጽግና ሓድነት ንምጥንኻር ዝተግህ ኣመራርሓ ብዝብል መሪ ሓሳብ እቲ መርሃ ግብሪ ተኻይዱሎም ኣብቲ መርሃ ግብሪ መልእኽቲ ዘመሓላለፉ ኣይተ ኣደም ፋራህ እቲ በዓል ብስፖርታዊ ምንቅስቓስ ምኽባር ዘድልየሉ ዋና ምክንያት ብዛዕባ ረብሓ ሓድነት ግንዛበ ንምፍጣር ብምሕሳብ ከም ዝኾነ ልዒሎም ከም ሃገር ሓድነት ብዘላቕነት ንምህናጽ ዘተኣሳስሩ ተረኻት ምህናጽ ከም ዘድልን ክፍተታት ንምምላ ኣዝዩ ጠቃሚ ከም ዝኾነን እውን ኣገንዚቦም ኩሎም ኢትዮጵያውያን ኣብ ጉዳይ ባሕሪ ናይ ባዕሎም መስተዋጽኦ ክገብሩ ይግባእ ተባሂሉ ኩሎም ኢትዮጵያውያን ዜጋታት ካብ ኣፈላላይ ፖለቲካ ኣመለኻኽታ ብምውፃእ ብዛዕባ ጉዳይ በሪ ባሕሪ ናይ ባዕሎ ኣስተዋጽኦ ክገብር ከም ዝግባእ ሚኒስትር ማይን ኢነርጂን ዶክተር ሃብታሙ ኢተፋ ገሊጾም لعلوة مرارحان سوميان منستر ماين إنرجين تزوعت أكلاتن إثيوبيا بر بحري مركبة عمل كتوم زتسمعهم حقوس قليتهم أبتي برنامج استرخبو توم منستر إثيوبيا أب تاريخ بر بحري بمتقام مس محبرة سب عالم تجبرهم نقدن كالو تركباتن كم زنبر وزخاخيرهم أب استفادة إيوان بزقات أمو بوليتيكاو تجمعات إثيوبيا كاب ماو أكلات نخترق تغير يوز ولو توم منستر ኣብዚ ሕዘዋን ምስ ሶማሊላንድ ኣዝዩ ሰላማዊ ብዝኾነ መንገድን ብስለት ብዝተመልኦን ጥበብ ኣመራርሓ ናብ በሪ ባሕሪ ክንጽጋዕ ምኻልና ዓብዪ ኩርዓት እዩ ኢሎም ኣለዉ ብምዃኑ ዝኾነ ይኹን ኢትዮጵያዊ ካብ ኣፈላላይ ፖለቲካዊ ኣመለኻኽታታት ብምውፃእ ኣብ ጉዳይ በሪ ባሕሪ ናይ ባዕሉ ኣስተዋጽኦ ክገብር ከም ዝግባእ ምግላጾም ካብቲ ሚኒስትር ዝረኸብናዮ ሓበሬታ የረድእ ምንቅስቓስ ጻውዒት ኣብ ወጻኢ ዓዲ ዝነብሩ ካልኦት ትውልዲ ኢትዮጵያውያን ናብ ኢትዮጵያ ዝገብርዎ ጉዕዞ ከም ዝተጀመረ ተገሊጹ ቀዳማይ ሚኒስትር ኣብይ ኣሕመድ ኣብ ወጻኢ ዓዲ ዝነብሩ ካልኣይ ትውልዲ ኢትዮጵያውያን ጻውዒት ምቕራቦም ይዝከር እቲ ጻውዒት ስዒቡ እቶም ኢትዮጵያውያን ናብ ሃገሮም ንክጓዓዙ ኣብ ዝተፈላለየ ሃገራት ኢትዮጵያ ዝውክሉ ሚስዮናውያን ምስ ሚኒስትር ጉዳያት ወጻኢ ፌደርን ኤጀንሲ ዳያስፖራን ብምዃን ተግባራዊ ምንቅስቓስ ይገብሩ ከም ዘለው ተሓቢሩሎም በዓል ሙሉእ ስልጣን ኣምባሳደር ኢትዮጵያ ኣብ ሃገራት ኖርዲክ ምሕረት ኣብ ሙሉጌታ ከም ዝሓበርዎ እቲ ጻውዒት ኢትዮጵያውያን ብዙሕ ዘትርፍሉ ብምዃኑ ግቡእ ሓበሬታ ንክረኽቡ ናይ ምግባር ስራሕ ይስራሕ ኣሎ ኢሎም
بمسارات اتوم قداماي منستر زغبرو وصاوعيت ناب هاغروم زمصو ኢትዮጵያውያንን ትውልደ ኢትዮጵያን አቦታቶም ዘሃነጽዋ ሀገር ብዕምቆት ንክፈልጥዋን ጽቡቕ ዝምድና ንክፈጥሩን ዝሕግዝ ኢሎም ስለዝኾነ ምንቅስቃስ ጻውዒት ካብ ወፃ ዓዲ ናብ ኢትዮጵያ ዝግበር ጉዕዞ ከም ዝተጀመረ ተዛሪቦም ግልጋሎት ምዘናን ፈተናን ትምህርቲ ሓድሽ ኣሰራርሓ ናብ ስራሕ ከም ዘተኣታተው ፍሊጡም ግልጋሎት ምዘናን ፈተናን ትምህርቲ ንተገልገልቲ ሓድሽ ኣሰራርሓ ናብ ስራሕ ከም ዘተኣታተው ፍሊጡሎም ብመርበብ ሓበሬታ ኣቢሉ መረዳእታ ትምህርቲ ምፅራይ መረዳእታ ትምህርቲ ንካልኦት ኣካላት ምልኣኽ ዳግም መረዳእታ ትምህርቲ ሙሳድን መረዳእታ ትምህርቲ ምርግጋፅን ኣብ እዋን ምዝገባ ዘጋጥም ጉድለት ፊደላት ሽም ምስትኽኻል ከም ዝከኣል ዋና ዳይሬክተር እቲ ግልጋሎት ዶክተር እሸቱ ከበደ ተዛሪቦም እቲ ግልጋሎት ንምርካብ ተገልገልቲ ብቴሌብርን ባንኪ ንግዲ ኢትዮጵያ ነቢሎም ክፍሊት ክፍጽሙ ከም ዘለዎም እውን ሓቢሮም ድሕሪ ሕዚ ኣብ መላእ ሃገር ኣብ ዝርከቡ ጨንፈራት ግልጋሎት ፖስታ ኢትዮጵያን ብብርኪ ዓለም ን180 ሃገራት በአካል ከምውን ብውክልና ክረኹ ከም ዝኽእሉን ተገሊጹሎም እቲ ግልጋሎት መርበብ ሓበሬታ ተገልገልቲ ካብ ምንግልታዕ ከም ዘድሕን ተገሊጹ كبرات تملكتي زيناتات نحزون داقات اليوم حزر ما نب زرزرات زينا كحلف نكال اي ولدو دياسبورا استقبرت اوعيت اب وصاي زعاوي تولد ኢትዮጵያውያን ዜጋታት ዘለው ዕድላት ተገንዚቦም ኢንቨስት ንኽገብሩ ዘኽእሊሎም ምስ ኢቲቪ ጻንሒ ዝገበሩ ዲያስፖራ ኢትዮጵያውያን ንጸብጻብ ማህሌት ታደለ በሪዩ ብርሃነ ካልኣይ ወለዶ ኣባላት ዲያስፖራ ካብ 20 ታሕሳስ 2016 ዓመተ ምህረት ክሳብ 20 መስከረም 2017 ዓመተ ምህረት ናብ ዓዶም ክመጹ ቀዳማይ ሚኒስትር አብይ አሕመድ ጻውዒት ምግባሮም ይፍለጥ ካልኣይ ወለዶ ኣባላት ዲያስፖራ በሰለስተ ዙርያ ከካይድዎ ዝተሓሰበ መብጻሕ ሃገሮም ንኽፈልጡን ዘለው ሓድሽቲ ዕድላት ኢንቨስትመንት ክግንዘቡን በሪ ዝኸፍትዩ ዝብል ሓሳብ ይህቡ ምስ መደብ ዳጉ ኢቲቪ ጻንሒት ዝገበሩ ዲያስፖራ ኢትዮጵያውያን ሁለተኛው ትውልድ የምንለው ጄኔሬሽን ካልኣይ ወለዶ ዝበሃል ኣብ ካልእ ዓለም ዝዓበየ ካልእ ባህሊ ዝሓዘ እዩ ናብ ሃገሩ ምምላሱቲ ዓብዪ ሓለፋ ምስ ዝረስዖ መንነቱ ደጊሙ እዩ ዝራኸብ ምስ ሃገሩን መበቆሉን ማለት እዩ ካብኡ ሓሊፉ ኣብ ሃገሩ ብዘሎ መማረፅ ተጠቂሙ ኢንቨስት ገይሩ ክርባሕ ይኽእል እዩ መቶ 2 ሳምንት ቢቆይ በ2 ሳምንት 1-2 ካብ ደገ መጺኡ 2 ሰሙን ተጸኒሑ ሓደ 2000 ተውጺኡ ኣብ ዝተፈላለዩ ስራሕ ዘሎ ሰብ ይጥቀም እዩ ሓደ መንገዲ ቱሪዝም ማለት እዩ ኣእምሮ ሕዲስ እዩ ዝምለስ ኣብ ካልኦት ሃገራት ኣፍሪካን ኤስያን ዲያስፖራታት ኣብ ሃገሮም ዘለዎም ኣበርክቶ እንታይ ከም ዝመስል ብምርዳዕ ልምዲ ምቕሳምን ፍልልያት ብምክኣል ብምፍታሕን ኣብ ጉዳይ ሃገር ድማ ብሓባር ምዃንን ትጽቢት ይግበር ዝብል ሓሳቡን ሂቦም እዮም ከአፍሪካ ውስጥ ናይጄሪያ ኡጋንዳ ኣብ ኣፍሪካ ናይጄሪያ ኡጋንዳ ዲያስፖራ እዩ ሃገሩ ለዊጡ ዝሕሽ ፋይናንሳዊ ዓቕሚ ሒዙ መጽኡ ኢንቨስት ምግባሩ ዕድላት ስራሕ ምፍጣሩ ጥራሕ ከይኮነስ ፍልጠቱ እውን ይሒዙ ዝመጽእ ካብኣቶም ክንወስዶ ዝግባእ ትምህርቲ እንታይ እዩ ምባል ኣድላይ እዩ ኢትዮጵያውያን ዲያስፖራ ሆኖ ሌላ ዓለም ቢኖርም ኢትዮጵያውያን ዋላ ኣብ ካልእ ዓለም ይሃሉ ምስ ሃገሮም ጥቡቕ ምትእስሳር ኣለዎም ኣብ ፖለቲካዊ ረኣያ ኣፈላላይ ክህሉ ይኽእል እዩ ነዚ ኣብ ዙርያ ጠረጴዛ ኮፍ ኢልካ ናይ ምፍታሕ ባህሊ ክነማዕብል ኣለና ሕዚ ዝተጀመሩ ዘተባብዑ ጅማሮታት ኣለዉ ኮሚሽን ሃገራዊ ዘተ ጽቡቕ ስራሕ እዩ ጀሚሩ ዘሎ ነዚ ዕድል እዚ ክንጥቀመሉ ይግባእ ኣብ ጉዕዞ ናብ ዓዲ ካልኣይ ወለዶ ኣባላት ዲያስፖራ ናብ ኢትዮጵያ ንዝመጹ ኣጋይሽ ካብ ቲኬት አውሮፕላን ጀሚሩ ኣብ ሆቴልን ካልኦት ግልጋሎትን ዋጋ ከም ዝንከየሎም ተገሊጹ እዩ ቤት ምኽርታት ስራሕቲ ውጻእቲ ሕጊ ክትትልን ቁጥጥርን ብምውጋን መንግስታዊ ሓላፍነቶም ከዕውቱ ከም ዝግባእ ተገሊጹ መድረኽ ምክክር አውጻእቲ ሕጊ ኣብ ከተማ ሓረር ይሳለጠሎም ዳሃብያሲን ተወሳኺ ኣለዋ ቤት ምኽርታት ኣወጻጻ ሕጊ ስራሕቲ ቁጥጥርን ክትትልን ብምግባር ሕገ መንግስታዊ ሓላፍነቶም ከዕውቱ ከም ዝግባእ ኣብ ከተማ ሓረር ኣብ ዝሳለጥ ዘሎ ሃገር ለኸ
ዘተ ናይ ሓባር መድረኽ ተገሊጹ ኣፈ ጉባኤ ቤት ምክሪ ተወከልቲ ህዝቢ ኣይተታገሰ ጫፎ እቲ መድረኽ ንጥንኩር ህንፀት ሃገረ መንግስቲ ብቑዕ ነፃን ዘይሸራውን ትካላት ፍትሒ ንምህናፅን ንሃገራዊ ኣካላት ሕጊ መውፃእቲ ዘለዎ ረብሓ ዝለዓለ እዩ ኢሎም ቤት ምክርታት ኣወፃፃ ሕግን ስራሕቲ ክትትልን ቁፅፅርን ብዝግባእ ክውግኑ ይግባእ እውን ኢሎም ምክር ቤቶች የህግ አወጣጥን የክትትልና ቤት ምክርታት ኣወፃፃ ሕጊ ስራሕቲ ክትትልን ቁፅፅርን ብዝድለይን ከም ትፅቢት ዝግበረሉ መጠን ብምውጋን ብዕቱብ ሕገ መንግስታዊ ግብኦም ክዓውቱ ይግባእ ሰላምን ፀጥታን ንምርግጋፅ ምኽባር ናብራን ስእነት ስራሕን ንምንካይ ኣብ ግልጋሎት ወሃብቲ ትካላት ዝረአ ፀገም ሰናይ ምሕደራ ምፍታሕ ዝተጓተቱ ፕሮጀክትታት ልምዓት ውፅኢታዊ ኮይኖም ንኽዛዘሙን ንህዝቢ ግልጋሎት ንኽህቡን ምግባር ብቑዕን ናፃን ዘይሸራውን ዝኾነ ኣገልጋሊ ዝኾነ ሲቪል ሰርቪስ ኣብ ምህናፅ ኣብያተ ምኽሪ ክሰርሕሎም ዝግባእ ዋናውን ቅልጡፍን ጉዳያት ዝፅርሑ እዮም ጉዳዮች መካከል የሚጠቀሱ ናቸው ርእሰ ምምሕዳር ክልል ሃረሪ ኦርድን በድሪ ብወገኖም እቲ መድረኽ ብብርኪ ፌደራልን ክልልን ዝወፁ ሕግታት ዝተናበቡን ክኾኑ ዝለዓለ እጃም ዘበርከት ኢሎም የሀገር አቀፍ መድረኩ በፌዴራልና በክልል መንግስታት እዚ ሃገር ለኸ መድረኽ ብመንግስታት ፌደራልን ክልልን ዝወፁ ሕግታት ንኽናበቡን ኣብ መንጎኦም ክፍተት ወይ እውን ምፅራር ከይህሉ ዝሕግዝ ኣፈፃፅማ ብምግምጋም ተቐራራቢ ብርኪ ኣፈፃፅማ ንኽህልወና ዘበርክቶ እጃም ዝለዓለ እዩ የጎላ ነው ዜና ዕዳጋ ንበዓላት ልደትን ጥምቀትን ኣድለይቲ ዝኾኑ ቀረባት ፍርያት ሕፅረት ከየጋጥም ምስ መዳርክቲ ኣካላት ብምውዳድ እናተሰርሐ ምዃኑ ሚኒስትር ንግድን ዞባዊ ምትእስሳርን ኣፍሊጡ እቶም በዓላት ኣብ ግምት ዘእተወ መበገስ ትልሚ ተሰናዲኡ ምርግጋእ ናህር ዋጋን ዘሕጋዊ ንግዲ ንምክልኻልን ግብሪ ሓይሊ ንሚኒስትር ሕርሻ ኮሚሽን ሕብረት ስራሕ ማሕበራት ቢሮ ንግዲ ትካላት ልምዓት መንግስትን ካልኦት መዳርክቲ ኣካላትን ከም ዝተለኣኸን ምኽክር ከም ዝተገብረን ተገሊጹ ኣብ ሚኒስትር ንግድን ዞባዊ ምትእስሳርን መሪሕ ፈጻሚ ስራሕ ንግዲ ውሽጢ ሃገርን ሓለዋ ዓደግትን ኣይተ መስከረም ባህሩ ከም ዝገለጽዎ ክልላት ዘይተኸፋፈለ 9.8 ሚልዮን ሊትሮ ዘይቲ ወሲደን ንኸከፋፍላ ኣብ ምርድዳ ተበጽሑ ኢሎም ካብዚ ብተወሳኺ ኣብ ዝተዛዘመ መንፈቕ ዓመት ብፍራንኮ ቫሉታ ቢሉ 8.6 ሚልዮን ሊትሮ ከምኡውን 3.2 ሚልዮን ኩንታል ሽኮር ናብ ውሽጢ ሃገር ከም ዝኣተው ኣብሪሆም ሕሩጭ እውን ብዘይ ዝኾነ ይኹን ስግኣት እናቐረበ ከም ዝኾነ እዮም ኣረጋጊፅና ዝበሉ ኣፍረይትን ዓደግትን ኣብ ምርኻብ ድማ 856 ዕዳጋታት ቀዳምን ሰንበትን ከም ዘለዉ ብምሕባር ከከም ኩነታቶም እቶም ከባብታት ተወሳኺ ምትእስሳር ዕዳጋ መፍጠሪ ኣማራፅታት ከም ዝህሉ ኣመላኺቶም ኣለዉ ሕዚ ድማ ናብ ዜናታት ወፃእ ክሰግር ሓማስ ላዕለዋይ ኣመራርሕኡ ብእስራኤል ምቕታሉ ስዒቡ ነቲ ዝተጀመረ ስምምዕ ደው ምባል ተኽሲ ኣቋሪጹ